ራእይ ዮሃንስ ምዕራፍ 20። 1000 ዓመት። ቁጽሪ 1። መርሖ መዓሙቕን ሓደ ገዚፍ መቑሕን ኣብ ኢዱ ዝሓዘ መልኣኽ ድማ ካብ ሰማይ ክወርድ ከሎ ርኤኹ። ንሱ እውን ነቲ ገበል፣ ነቲ ናይ ጥንቲ ተመን ሓዞ። እዚ እቲ ዲያብሎስን ሰይጣንን እዩ። 1000 ዓመት እውን ኣሰሮ። እተን 1000 ዓመት ክሳዕ ዝፍጸማ ኸኣ ናብ መዓሙቕ ደርበዮ። ድሕሪ ደጊም ነህዛብ ምእንቲ ከየስሕቶም ኢሉ እውን ዓጽዩ ኣብ ልዕሊኡ ሓተመ። ድሕርዚ ንቑሩብ ግዜ ክፍታሕ ይግባእ እዩ። ቁጽሪ 4። ዝፋናት ድማ ርኢኹ፣ ኣባታቶም ከኣ ተቐመጡ፣ ፍርዲ እውን ተዋህቦም። ነፍሳት እቶም ምእንቲ ምስክር የሱስን ምእንቲ ቃል ኣምላኽን እተሰየፉ፣ ነቲ ኣራዊትን ንምስሉን ከኣ ዘይሰገዱ፣ ማሕተሙ እውን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ርኢኹ። እዚኣቶም ህያዋን ኮኑ እሞ ምስ ክርስቶስ 1000 ዓመት ነገሱ። እቶም ዝተረፉ ምዉታት ግና እተን 1000 ዓመት ክሳዕ ዝፍጸማ ህይወት ኣይረኸቡን። እዚ እቲ ቀዳማይ ትንሳኤ እዩ። ኣብቲ ቀዳማይ ትንሳኤ ዕድል ዘለዎ ብፁዕን ቅዱስን እዩ። ናይ ኣምላኽን ናይ ክርስቶስን ካህናት ክኾኑ ምስኡ እውን 1000 ዓመት ክነግሱ እዮም እምበር፣ እቲ ካልኣይ ሞት ኣብዚኣቶም ስልጣን የብሉን። ሰይጣን ከም ዝተሳዕረ። ቁጽሪ 7። እተን 1000 ዓመት ምስ ተፈጸማ ከኣ ሰይጣን ካብ ማእሰርቱ ክፍታሕ እሞ ነቶም ኣብ ኣርባዕተ ማእዝን ምድሪ ዝነብሩ ኣህዛብ ንጎግን ማጎግን ከስሕቶም፣ ንውግእ እውን ምእንቲ ክእክቦም ክወጽእ እዩ። ቁጽሮም ድማ ከም ሑጻ ባሕሪ እዩ። ኣብ ልዕሊ እቲ ግፍሒ ምድሪ ኸኣ ወጹ። ንሰፈር እቶም ቅዱሳትን ነታ ፍቕርቲ ከተማን ድማ ከበቡ። ካብ ሰማይ ከኣ ሓዊ ወሪዱ በልዖም። እቲ ዘስሕቶም ዲያብሎስ እውን ናብቲ እቲ ኣራዊትን እቲ ነቢ ሓሶትን እተደርበይዎ ቃላይ ሓውን ዲንን ተደርበየ። ንዘለኣለም ኣለም ከኣ ለይትን መዓልትን ክሳቐዩ እዮም። መወዳእታ ፍርዲ። ቁጽሪ 11። ዓብዪ ጻዕዳ ዝፋንን እተቐመጦን ከኣ ርኤኹ። ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኤኹ። መጽሓፍቲ እውን ተገንጸሉ፣ ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍቲ ተጻሒፉ ዝጸንሐ ከከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት። ሞትን ሲኦልን እውን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከኣ ከከም ግብሮም ተፈርዱ። ሞትን ሲኦልን እውን ናብቲ ቃላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቃላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቃላይ ሓዊ ተደርበየ።